እሞ ኣነ ዘለኒ ኣማራጭ በቃ ጥርቅም እየ ኢለን እዮም። መደንዘዚ ሕቖይ ክወግኡኒ እንከለዉ በቃ ካብ ሕቖይ ንታሕቲ እዮም ተደንዝዙኒ እምበር ካብ ሕቖይ ላዕለይስ ውነይ ከይተጥፍኡኒ ኢለ ይኸልኦም። ሽዑ ይካታዕ። ካብኡማ ምስዚ ኣምሓራይ ስቕ ኣነ እየ ዝፈልጥ፣ ኣነ እኮ እየ ሓኪምኪ ይብለኒ። ኣልዒለ ጽፍዒት ይወቕዖ ሽዑ። ጽፍዒት ምስ ወቓዕክዎ ከትሕዘኒ ምስ በለ ዶክተር ጎይትኦም ዝበሃል እኒኤ ኣብ ዓይደር ኣውፂኡ ሓዊኡ ከም እንደገና ኣትየ ትግራዋይ ኦፕሬሽን ይገብረኒ። ኣብ ኦፕሬሽን ክፍሊ እውን እኳስ ኣምሓራይ ገጢምንስ ተኸራኺርና። ኩሉ ነገር፣ ኩሉ ሰውነትኪ እየ መደንዘዚ ዝወግኦ፣ ካብ እግሪ፣ ካብ ሕቖይ ንታሕቲ እንዲኻ ትሰርሐኒ፣ ሕቖይ መደንዘዚ ውግአኒ ተባሂልና ተኻቲዕና ኦፕሬሽን ክፍሊ ተፀፋፊዕና ምስቲ ሓኪም ኣምሓራይ። ካብኡማ ከም እንደገና ወፂአ ብኻሊእ መንገዲ ተሰሪሑኒ መይሱ። ካብኡማ ምስ ተሰርሐኒ፣ ካብ ኦፕሬሽን ምስ ወፃኹ እግረይ ተቖሪፃ ኣብቲ ናይ ኦፕሬሽን ክፍሊ ምስ መን የብፅሐኒ? ምስ መከላከያ የብፅሐኒ ነይሩ። ብዙሕ መከራ እየ ኣሕሊፈ። ምስ መከላከያ ንበፅሐኒ፣ ወየ ተጋዳሊት ምዃነይ ስምዒት ኣለኒ። ደረቕ እዩ መልሰይ ኢለ። ኣይ ተናሓኻይም ወየ ኣነ ሓደጋ መኪና ስለ ዘይኮንኩ ስምዒት ኣለኒ፣ ክቆፃፀሮ ይኽእል እዩ። ሓኻይም መፂአን ሕማቕ ቃል ክህባኒ እንተለዋ ብጣዕሚ እየ ዝናደድ ዘለኹ። ካብኡማ ኣብዚ ዓይደር ይፍለጥ ፍሉይ ሓይሊ ምዃነይ። ካብኡ ምስ ተፈለጥኩ መከላከያ ንክመፁ ኣብ ሊፍት ተሓቢአ ሓዲረ ኣብቲ ሽዑ ሰዓት ካብ ኦፕሬሽን ወፂአ። ኦፕሬሽን ወፂአ 207 መይሰ ይኸውን መከላከያ ክረኽበኒ። መይሱ ካሊእ ዶርም፣ ብዙሕ ዶርም እናቐያየርኩ፣ ብዙሕ ሓኻይም ለነይረን። በቃ ኣብቲ ናትና ስምዒት ኮይነን ዝርድኦኦስ ሓኻይም ነይረን። ብጣዕሚ ዝርድአልናን ዝሕግዛናን ሓኻይም ለነይረን። ብጣዕሚ ኣብቲ ሽዑ ሰዓት ለ ህዝቢ ትግራይ ለ ኣሕሊፉ ይሃበና። በቃ ዝፈለጠና ህዝቢ ትግራይ ኣሕሊፉ ክህበና ኣይከኣለን። እኳ እንተነበረ ብሓደ ሓደ ሕማቓት እንተተራኸብካ ምንም ኣስኒፍናዮም ኢና። ደሓር ኣብቲ ሽዑ እዋን ኣብዛ መጠረሻ 2 ወርሒ ምስ ገበርኩ ተታሒዘ ነይረ። ካብኡማ ክተሓዝ ተለኹ በቃ ሽንቲ ቤት ተሓቢአ ይሕልፍ፣ ኣብ ሊፍት ተሓቢአ ይሕልፍ። መከላከያ ኩሉ ሻዕ ይዘውር ነይሩ። ኣብ ዓይደር ውቑዓት ስለ ዘለዉ ተባሃሉ መዓት ፍሉይ ሓይሊ ተሓከምቲ ኢና ነይርና ኣብቲ ሽዑ እዋን። ግን ኣነ ካልኣይቲ ጓል ኣንስተይቲ እየ ነበረትኒ፣ ተደራርዐኒ፣ ተብለኒ እየ ነበረትኒ። በይነይ ጓል ኣንስተይቲ እየ ነይረ ኣብቲ ሽዑ እዋን፣ ኣብቲ ሕማቕ እዋን። ካብኡማ ደሓር ኣብ ኣሃዱ ኢለ ፀላኢ ቀቲልዋ ብስውእቲ እየ ተታሒዘ ንኡ። ኣማ ደሓር ይመፁ። መከላከያ ምስ መፁ በቃ ህንፃ እያ ትበሃል ነይራ፣ መተሓባበሪት ናይ ዓይደር ነይራ። ምፂኣ በቃ ውፅኡ ኢላ መቐመጢ ቦታ እኳ ክንደይ ተፈሊልና ኣብ ቤት ትምህርትታት ተሓቢእና ከም ንቕመጥ ገይሮምና። ግን ኣብቲ ሽዑ እዋን ኣነ ኣሕዋተይ ስለ ዝነበራ ንመቐለ ተሓቢአ ምስአን ክነብር ጀሚረ። ኣብዛ ወርሒ ዝወፃኹላ 21 ሰነ እቲ ፍሉይ ሓይሊ ኣትዩ ሽዑ ሰዓት ምስ ኣተወ ብጣዕሚ ደስተኛ ሕጉስተኛ ኮይነ። ቅድሚኡ ግን እንዳ ባምቡላ ተለኪዐ እኒኦ። ብዙሕ ተስፋን ሂቦምኒ እኒኦ። ተሓጒሰ ብባምቡላ ደው ኢልካ ዝኽየድ ይመስለኒ እለ። ብክራንች ኢለ ከይኸድ ብክራንች ኣይኽእልን። ሓንቲ እግረይ ነርቭ እኒኣታ እያ፣ እታ ፅንቲ እግረይ ነርቭ ስለ ዘለታ ብክልተ ክራንች ይኸድን። ዘለኒ ኣማራፂ 3 ወርሒ ምሉእ ሃሪሰ ደሓር እንዳ ሚካኤል ምስ ከድኩ ባምቡላ ዓቂኖምኒ። ባምቡላ ገይሩ ዝኸድ ሰብ ምስ ረኣኹ ብጣዕሚ ደስተኛ ኮይነ። ኣብቲ ደስተኛ ኮይነ ኣብቲ ሕጉስቲ ዝነበርክዎ ከዓኒ ሰራዊት ትግራይ ብምእታዉ ብጣዕሚ ደስተኛ ኮይነ። ብጣዕሚ እየ ስኢለ ሕጉስትን ደስተኛን ኮይነ ኣብ ህይወተይ ማለት እዩ። ክልተ ታሕጓስ ኣጋጢሙኒ። ባምቡላ ገይረ ደው ኢለ ንክኸድን እዚ ፍሉይ ሓይሊ ትግራይ ኢለ ንክኣቱ። ካብኡ ኣብቲ ሽዑ እዋን ብጣዕሚ ደስተኛ ኮይነ ባምቡላ ይግጠመኒ። ካብኡማ ነይሮም ብፆተይ ከምዚ ከምዚ በቃ ከምዚ ንዓኹም ዘዋግዐኩም ኣለኹ ህይወት የዋግዖም። ኩሉ ዕጥቀይን እታ ቦምበይ ኣርኪበዮ። ከምዚኣ ከምዚኣ እዚኣ ኣቃራ እያ፣ እዚኣ ህይወተይ መውፅኢት እያ ገለ ኢለ እስካብ ሕዚ እታ ቦምብ ንሳ ኣብ ገዛ እያ ዘላ። ብጣዕሚ እየ ዝዝክራ። በቃ ቅድሚያ ተወቂዐ ገዲፎምኒ ክኸዱ ተለዉ ክመውት ይሓስብ ነይረ። ብቕድመይ ምዉታት ክርኢ ተለዉ ኣብ ብዙሕ ጸላኢ ከጋጥመኒ እንተለ ቅድሚያ ጸላኢ ዘይሓስበኒ ዘይሓዘኒ ህይወተይ ንኸጥፍእ ይመርጽ ነይረ። ኣብ ብዙሕ ፈተናታት ግን ብጣዕሚ እየ ደስተኛ ኮይነ። ኣብቲ ሽዑ እዋን ከምዚ ገይረ እስካብ ሰነ 27 28 ደስተኛ ኮይነ ባምቡላ ሞሊኾዮ ንክኸድ ጀሚረ። ወለደይ ቤተሰበይ ይሰምዑኒ ነይሮም፣ ብዘይ ክልተ ኣሕዋተይ ቤተሰበይ ይሰምዑኒ ነይሩ። እማ በቃ ደስተኛ ኮይነ ባምቡላ ገጢመ ናብ ወላዲተይ ከይደ ምንም ሓያል ተስፋና ሓቦን እየ ሂበያ መፂአ። ንወላዲተይ እውን እኳስ እግረይ ተቖሪፀ እየ በልኳ ናብቲ ሽዑ እዋን። በቃ ኣብቲ ሓንቲ እግረይ ዘላ ትንካፍ ውቃዕ ሪአያ እየ መፂአ። በቃ ወለደይ ደስተኛ ኮይኖም ሽዑ ፋዘረይ ኣብቲ እዋን ንሱ ምልሻ እዩ ነይሩ። ከምኡ በቃ ደስተኛ ኮይነ መፂአ። ኣዲስ ህይወት ትብል መፅሓፍ ኣንቢበ ሽዑ መፂአ ካብ ኣሸንዳ። ከምኡ ኣዲስ ህይወት ትብል መፅሓፍ ብጣዕሚ እየ ትምህርቲ ወሲደላ። በቃ ሓድሽ ህይወት ክጅምር ኣለኒ ኢለ ሓሲበ ብጣዕሚ እየ ደስተኛ ኮይነ። ሕዚ ኣብቲ ሕዚ ዘለኽዋ እዋን እውን እኳስ ካብ መሓዙተይስ ኣይደሓርኩን። ዋላ እግረይ ንቆረፅ እምበር ኣብቲ መሓዙተይ ዘለዎ ትምህርትስ ኣለኹ። 12 ክፍሊ ወዲአን ኣለዋ፣ ዩኒቨርሲቲ ይፅበያ ኣለዋ። 12 ክፍሊ ወዲአ ዩኒቨርሲቲ ይፅበ ኣለኹ ኣነ። ይመሃር ነይረ እስካብ ሕዚ ዕለት። ትምህርቲ ደኣ ኣቋሪፀ እንበር ናይ ቅድሚ ሕዚ እምበር ኣብቲ ናይ ቅድሚ ሕዚ ህይወት ኣብቲ ናይ ኣዕርኽተይ ዘይተጋደላሉ እና ኣካለን ዘይጎደላሉ ዘለዋ ኣዕርኽተይ መሓዙተይ ዝብለና ዝነበራ ናይ ዓዲ ኣብአን እየ ዘለኹ። ምስአን እየ ኣብቲ ንሰን ደረጃ ዘለዎ ኣብኡ ኣብቲ ደረጃ ንሱ እየ ዘለኹ እስካብ እዚ ሕዚ ዕለት ማለት እዩ። ብጣዕሚ እየ ደስተኛ ብኩሉ ነገር፣ ኣይጭነቕን ከዓ። ስለምንታይ ንመስዋእቲ ኢለ ካብ መጀመሪኡ ኣካለይ ጎዲለ ንክምለስ ኣይኮንኩን ኣእሚነዮ ነይረ ርእሰይ። እግረይ ንክቑረፅ ኣይኮንኩን። እግሪ መቑረፅትና መቑሰልትን ከም ዘለ ይፈልጥ ነይረ እንድየ ቅድሚያ ምውፀይ። ግን ኣብቲ ህይወት ንሱ ግን ህይወት ክኸፍል እየ ኢለ ዝተዘጋጀኽዎ ኣካለይ ጎዲለ ዝወፀኽዎ ለ ደስተኛ እየ ኮይነ። ምንም ማለት ኣይኮነን። ባይ ዘ ወይ እግሪ ኣይኮነን ዝሰርሕ፣ ርእሲ እዩ ዝሰርሕ ንኩሉ። ኣብ መሓዙተይ ዘለዎ ደረጃ ከዓ በፂሐ እየ ዘለኹ። ምንም ተወቂዐ እናሃለኹ ኣብ ካምፓስ ዋላ እናተሓከምኩ እናሃለኹ ትምህርተይ የሳልጥ ነይረ። ሕዚ እውን ኣብ ትምህርቲ ሰዓት እየ ዘለኹ። ሕዚ ሞዴል እንድየ ተፈቲነ ዘለኹ፣ ማትሪክ ንክፍተን ይፅበ ኣለኹ። ኣብዚ ሕክምናይ ኮይነ እንድየ፣ ኣብዚ መለስ ካምፓስ እንድየ ዘለኹ ሕክምናይ። ዋላ እታ ፈተና ንክወስዳ ኢለ ነይረስ ኣብቲ ፈተና ግን ሓፂን ኢለ ነይርኒ፣ ኣምተሽን እግረይ ኢለ፣ እግረይ ተቆረፀ ኢለ ዓፅሚ ወቂሉኒ ነይሩ። ኣብዚ ናይ ሕዚ መበል ካልኣይ እየ ክወስዳ እዛ ፈተና። ሕዚ የማናይ እግርኺ እያ ተቆሪፃ እኒኣ። ፀጋማይ እግርኺ እውን ዝኾነ ናይ ነርቭ ችግር ኣለኒ ገለ ኢልኪ ዋጋ። እዎ። ኣይግለፅ እያ ምእንቲ። እዎ፣ ኣብ ባህላይስ እታ ፀጋመይቲ እግረይ ብምንታይ ነርቭ ሒዝኒ መጀመርያ ቅድሚ ሕክምና ዘይወሰድኩ። እዚ ሓደ እግረይ ኢለ ኣብዚ ዕለት 5 ዝተወቃዕኽዎ ክድሕን ዝተገበአኒ እግሪ መቑረፂ ኣጋጢሙኒ እኒአ። ግን ብኩሉ ግን ደስተኛ እየ፣ ርእሰይ ተቐቢለ እየ ማለት እየ። እስኪ ኣብ ናይ ምግዳል ህይወት ቀሊል ግዜ እውን ኣይኮንክን ፀኒሕክና። ኣብ ናይ ምግዳል ህይወትኪ ካብ ዘጋጠሙኺ ተጓንፎታት ኣይርስዖምን ትብልዮም፣ ኩሉ ግዜ ካብ ሕሊናይ ኣይጠፍእን ትብልዮ ተጓንፎ ተልዩ? በቃ ኣነ ሓያል ተጓንፎ ዝብል ገሊፀዮ እንድየ እኳ፣ ግን በቃ ኣብቲ ተወቃዕኽዎ ሰዓት፣ ዕለት 12 2013 መጋቢት ዕለት 12 ማለት እዩ። እንታይ ኣጋጢሙኒ ሽዑ? ብጎነይ ዝነበረ ይሞተኒ። ከምኡ ምስ ሞተኒ ክትስእ እኳ ኣይከኣልኩን፣ ዓቕሚ ኣይነበረንን። ከምኡ ኩሉ ሰውነትና ክሕስኽ ተለን ብጎነይ ዘሎ መስዋእቲ ንክኸፍሉ ተለዉ ዘልዕለና ሰብ ክስእን ተለኹ እየ በቃ እውይ ከይብል ሰብ ከይረድአኒ ፀላኢ ኮይኑ ብጎነይ። በቃ ከምዚኣ ዝኸፍአት ነገር የላን ኣብ ህይወተይ ዘጋጠመኒ። እውይ ኢለ ለ ከይስማዕ ቃንዛ ሃልይካ እውይ ኢልካ ወዶ ተንፍሶ ኢኻ፣ እውይ ኢለ ከየንፍሶ ፀላኢ ከይሕዘና ኢለ። ሰብ ከይትፅውዕ ለ ከመይ ጌርካ ብጎንኻ ዘሎ ሕሽኽ ኢልካ ክትፅውዖ እውንስ ዓቕሚ ኣይነበረካን ሽዑ ኣብቲ ሽዑ ግዜ። ባይ ዘ ወይ ኣብዚ ወርሒ እዚ ኣብዚ ሞዴል ምስ ተፈተንኩ እግረይ ተሰሪሑለይ ነይሩ። ሕዚ እውን እኳስ ብዙሕ ሓይወየኒ እቲ ቁስሊ። እግረይ ተሰሪሑለይ እኒአ። ኩሉ ሓፂን እኳ ምህላው ኣለኒ እዩ ዘይወፀ፣ ግን ክወፅእ ዝኽእል ኣውፂኦምለይ። እቲ እግረይ ተቆረፀለ ወኢሉ ነይሩ። ከም ካልኣይ ተቆሪፀ ኣለኹ። ዝወቐለ ነይሩ ዓፅሚ ዋላካ እዩ ይቆርፅኻ እዩ። ኣብዚ ውሽጢ ወርሒ እዚ ተቆሪፀ ኣለኹ። ካብማ ኣብ ትምህርቲ ለ ነተሳተፍኩ እየ ነይረ። ትምህርተይ ነተምሃርኩን ይቕፅል እየ ኣለኹ። ሕዚ ለ ፎርም መሊአ ኣለኹ ኣብዚ ክልተ መዓልቲ እዚ ማትሪክ ንኽፍተን እሞኒ በቃ የፅንዕ ኣለኹ እየ። ላንጉጅ ትምህርቲ ላይ ይመሃር ኣለኹ እየ። ላንጉጅ ይወስድ ኣለኹ እየ። ኣብ መለስ ካምፓስ ውሽጢ ኮይነ ላንጉጅ ይወስድ ኣለኹ እየ። በጃጅ ኩንትራት እኒኣና፣ ኩንትራት ናይ ባዕልና ማለት እዩ። ካብ ባዕልኻ ሒዝና ኩሉ ነገር በቃ ብትምህርቲ እውን ኩንትራት እኒአና፣ ብታይ ዝበሃል እውን እኒአና። ናብ ላንጉጅ እውን ይመሃር ኣለኹ እየ። ካብማ ውፅኢተይ ኢለ በቃ ፅቡቅ ውፅኢት ንክመፀኒ ሓያል ትምኒትን ኣለኒ ዩኒቨርሲቲ ክመሃር። ካብ ቀደም እየ ዝምንዮ ነይረ። ዩኒቨርሲቲ ንክመሃርስ በቃ ሓያል ትፅቢት ኣለኒ በቃ። ዝምንዮ ነገር ካብ ሕዝስ ትምህርቲ ተማሂረ ዲግሪ ንክውድእ እንድዩ። እዚ ተመንየ ኣለኹ እሞ እዚ ትምኒተይ ንክሰምረለይ ደስ ይብለኒ። ክትቃለሲ ከለኺ ዝኾነ ናይ ባዕልኪ ዕላማ ነይርኪ እና ዝተቃለስክሉ ዓላማ ባህግኺ ርኢኽዮ ዶ? ትግራይስ ከምታ ትደልያ ከምታ ትብህግያ ትግራይ ኮይና ርኢኽያ ዶ? እንታይ ክትከውን ኢኺ ትደልያ ነይርኪ? ትግራይ መሬት ትግራይ ብምሉኡ ኪናት ክጅምር ተለኹ መጀመርያ ዕላማ ክብገስ ተለኹ መሬት ትግራይ ኩሉ መሬት ናይ መሬት ትግራይስ ነፃ ንክወፅእ እዩ ነይሩ። ግን ሕዚ ለ ኣባህላይ ንስኻ ሞይትካ ንሱ ሞይቱ ፀላኢ ሞይቱ ንስኻ ሞይትካ ኣይኮነን ዝፍረድ። ግን ብዕርቂ ተወዲኡ ኩሉ ነገር ብዘለዎ ሰብ በብሂወቱ ጀሚሩ ንክቕፅል እዩ ደስ ዝብለኒ። ብኣባይ በኩል ማለት እዩ። ማንኛ ሰብ 100 ሞይቶም ንስኻ 20 ሞይትካ ከምኡ እናበልካ ኣይሕለፍን። 3 ዓመት 2 ዓመት ሙሉእ ከምኡ ኢልና ዝሓለፍናዮ ሂወት እኳስ የጣዕሰና ኣሎ። ባይዘወይ ኣነ ህዝቢ ትግራይ ኣብ ኢድ ፀላኢ ተሓኪመ እናሃለኹ ማንኛ ህዝቢ ትግራይ ትግራይ ትስዕር ኢሉ ጭርሖ ክጭርሕ ተለ ንዓና ሒዙ እዩ። ብኡ ስምዒት እየ ከዓ ወፂአ። ትግራይ ትስዕር ኢሉ ህዝቢ ትግራይ ክጭርሕ ተለ ንዓና ተኣማሚኑ ስለ ዝኾነ ከዓ ብቲ ዝተኣማመንናዮ ብቲ ዝተኣማመንክዎ ኣነ ንህዝቢ ትግራይ ኢለ ብምውፀአይ ብጣዕሚ እንድየ ደስተኛ። ህዝቢ ትግራይ ከዓኒስ ንዓይ ዝገበረለይ ውዕለት ኣለዎ። ብጣዕሚ ርኢኒ እናሃለየ ኢድ ፀላኢ እናተሓከምኩ እናሃለኹ ሸፊኑ ከም ዝሐከመኒ ሸፊኑ ከም ዝሓገዘኒ ኣብ ኢድ ፀላኢ እናሃለኹ ፅቡቅ እንጀራ ሓንቲ እንጀራ ነይራተን ለ ንደቀን ቆሎ ድሪረን መፂአን ዝረኣያን ኣንስቲ ስለ ዘለ ተደፊአ እናሃለኹ ኣብቲ በዓቲ እናሃለኹ እዘን ዓባይ ሰበይቲ ንደቀን ቆሎ ነድረራ እየን ንዓና እንጀራ ሒዘናልና ዝመፃ ሰዓት ስለ ዘለ ብጣዕሚ ንህዝቢ ትግራይ መጀመርያ ሰላምታ ሰራዊት ትግራይ ብጣዕሚ እየ ደስተኛ። ባይዘወይ ኣነ ብኩሉ ነገረይ ኣብቲ ሽዑ ሰዓት ይረኽበና ፀላኢ ግን በባይ ዓቕሚ ዘይኮነ ፀላኢ ተሸፊነዮስ ብህዝቢ ትግራይ ዓቕሚ ስለ ዝኾነ እዩ። ብህዝቢ ትግራይ ሓይሊ ስለ ዝኾነ እዩ እምበር ኣነ ዓቕሚ ኣይነበረኒ። ኣብቲ ሽዑ ዝነበርክዎ ሰዓት ምንም ዓቕሚ ኣይነበረኒ። ንኽናገር ለ ዓቕሚ ዝገበረ ንኽናገር ንኽዛረብ ለ ከምዚ ኢለ ከፊለ ንኸዋግዕ ምሳኹም ዝገበረኒ ለ ህዝቢ ትግራይ ፀገመይ ፀገሙ ገይሩ ስለ ዝወሰዶ ተወፂአዮ ዘኒኦ ከብዚ ኪናት ኣጋጢሙኒ ናተይ ኢሉ ስለ ዝሓዞ ብጣዕሚ እየ ደስተኛ። ኣብ ዝተፈላለዩ ማሕበራዊ ሚድያታት ተጋደልቲ ብሽም ተጋደልቲ ክሕገዙ ዝኾነ ነገራት ክመፅእ ንርኢ ኢና እሞ ብኣኻትኩም ከመይ ትርእይዎ? ዝመፀኩም ሓገዛት ኣሎ ዶ? ብሽምኩም ተባሂሉ ዝስደድ ገንዘብ ኣብ ኢድኩም ይኣቱ ዶ ይበፅሕ ዶ? ከመይ ትርእይዎ? ሓቃውነቱ ኸ ክንደየናይ ዝኣክል እዩ? ብጣዕሚ ብዙሕ ነገር ኢኻ ትርኢ ኣብቲ ማሕበራዊ ሚድያ እና እንታይ ይመስል እስኪ? ብዙሕ ብኣይ ንኽሕግዘንን ንኽብለንን ብጣዕሚ ደስተኛ ዝኾኑ ሰባት ነይሮም። ግን ኣብቲ ደስተኛ ዝኾኑ ዝፖስቱኒ ብቴሌግራም እውን ይኹን ብኢሞ ይኹን ብፌስቡክ ይኹን ብኩሉ ዳታ ትጥቀሞ ኢንተርኔት ብኩሉ ተፖስቱኒ ግን ናተይ ስልኪ ቁፅሪ ኣይኮነን። እስካብ ሕዚ ዘሎ ዕለት ዝሕግዙ ሰባት ማለት እዩ። ንዓይ ኢሎም ዝሕግዙ ብኣነ ዝገለፅክዎ ንዓይ ኢሎም ዝሕግዙ ዘለዉ ሰባት ናባይ ምንም ነገር ዝኣተኒ ነገር የብለይን። ስለምንታይ ኣነ ግን ኣብ ሂወተይ ማለት እዩ ብጣዕሚ እየ ዝናደድ። ብናተይ ሱም ኣነ ዘሕለፍክዎ ደስተኛ እኳ ንኾንኩ ኣነ ብዝተቆረፅክዎ ብዘለኽዎ ህይወት ኣብቲ ዝነበርክዎ ቅድሚ ሕዝስ ክቕፅሎ እየ ህይወተይ ኢለ ደስተኛ ኮይነ እናሃለኹ ርኢ ህሊናይስ ንምንታይ ካብ መጀመርያ ኣትሒዞም ካብ መጋቢት 2013 ሒዞም ብሱም ተጋዳሊት እስራኤል ዓምዶም ነለምኑ ዝፀንሑ ሰባት ኣለዉ። ብጣዕሚ እየ ዝናደድ ማለት እዩ። እዚ ከዓ ኩሉ ነገር ማለት እዩ ንዓይ ዝደሊ ብስልከይ ይርከበኒ። ተዘይኮይነ ከዓኒ ኩሉ ነገር ክዕፀወለይ እየ ዝደሊ። ኩሉ ነገር ክዕፀወለይ ብዙሕ ብዙሕ ማለት እዩ ብዙሕ እዩ። ሰብ በቃ ብካሊእ ዝሓገዙ ብኣካል ዝረኽቡኒ ኣጋጣሚ እኒኦ እስራኤል ዲኺ ዝብሉኒ እወ ኢሎም ከምዚ ከምዚ ሓጊዝናኪ ምንም ግን ሓገዝ ኣይኣተንን ኣነ በቃ። ግን ንስኻ ህሊናኻ ዘይተተንከፍካ ብኣካልካ ዝጎደልካዮስ ሰብ ግን ባዕሉ የትንክፈካ፣ ባዕሉ ስምዒት ይገብረካ። ኣካልካ ከም ዝጎደልካስ ትፈልጥ ሰብ እዩ ዝጎድኣካ እምበርን ንስኻ ኣካለይ ጎዲለ እየ ኢልካ ተዘይእሚንካዮ ርእስኻ ምንም ኣይትኾንን። ሰብ ግን እዩ ኣካልካ ጎዲለ እዚኣስ ኣካላ ጎዲላ ሕክምና ተደብርያ እኒኣ ከምዚ ተደብርያ እኒኣ ነተባሃልኩ ኣነ ክንደይ ዝኣቶም ቅርሺ ኣለዉ። ኣጋጣሚ እኳ ኢድ ብፈንጂ ዝረኸብኩም ሰባት ኣለውኒ እዮም። ክገልፆም ዋላ ተዘይከኣልኩ ኢድ ብፈንጂ ግን ዝረኸብኩም ኣለኒ እዮም። ግን ኣብቲ ናይ ሕዚ ሰዓት ክረኽቦም ትደሊ ተለኹ ብካሊእ ህይወት ግን ክረኽቦም እየ። በቃ መርከብ ስኢነሎም ኩሉ ነገር ስልኮም ዓፃፅዮም ኢድ ብፈንጂ ብሱም ናተይ እስካብ ክንደይ ቅርሺ ዝኣትዎም ሰባት እኒኦም። እስካብ ንሕግዝ ኣለና ንድግፍ ኣለና ስራሕ ኣውፂእናላ እስካብ ስራሕ ኣውፂእናላ እስካብ ካሊእ ህይወት ጀሚርናያ ኢና ዝበሉ ሰባት ኣለዉ ብናተይ። ኣነ ግን ብጣዕሚ እየ ዝናደድ። በጃኹም እዚ ነገር እዚ ኣብ ርእሰይ ክውዕል ተሎ ኣነ ህሊናይ ይጉዳእ ኣለኹ። ብጣዕሚ ይትንከፍ ኣለኹ። ስምዒተኛ ይኸውን ኣለኹ። ብጣዕሚ እየ ደስ ዝብል ህይወት ዝነበርኩ ናብ ስምዒት ናብ ካሊእ ህይወት ከም ዘስተማስል ይገብሩኒ ኣለዉ። ብናተይ ብስመይ ከም ዝነገሩ ብስም እስራኤል በቃ ከምዚ እግራ ዝተቆረፀትላ እሞኒ ንድግፋ ንበሉ ንፖሰትኒ ብኩሉ በቃ ኣነ ግን ንሱ ፖስት እዚ ግን ሰብ ይፅየኒ እሞኒ ኣጋጣሚ ግን ሓንቲ ዝረኸብክዋ ኣለኒ ግን በቃ እዛ ሓንቲ ዝረኸብክዋ ግን ብቴሌቪዥን ተመሓላሊፈ ነይረ። መን ብኡ ከም ዝለቀቆ ብፌስቡክ እና ብቴሌግራምን ግን ክረኽቦ ኣይከኣልኩን። ግን በቃ እዚ ክዕፀወለይ ኣለዎ። ኣነ ደስተኛ ደስ በሃሊ ህይወት ክቕፅል ተደሊኹምኒ ብንዓይ ትሕግዙኒ ትኽእሉ ተኾይንኩም ንዓይ ከም ዘይትገበሩኒ፣ ንዓይ ብኻሊእ ሓግዙኒ። በቃ ማንኛ ሰብ እውን እንኮነ ብቅርሺ ክኾነን ዝሕግዘካ ብሓሳብ ዝሕግዘካ እውን እኹል እኮ እዩ። ግን ክሕግዝ እየ ኢልካ እንቀርያ ዘይሓገዘኒ ንዓይ ህዝቢ ትግራይ ሓዊኡ ከም ዘሐከመኒ እየ ዝፈልጥ እምበር ማንም ሰብ ንሱ ከዓኒ እቲ ህዝቢ ትግራይ ከዓኒ ካብ ኣፍ ደቁ መንጭቱ ከም ዘኾለሰኒ፣ ከም ዘብልዐኒ፣ ከም ዝሓብአኒ እየ ዝፈልጥ። ህይወቶም ከፊሎም ህይወተይ ዘድሕኑ ሰባት ስለ ዘለዉ በይዛኹም። ኣነ ካብ ነቕሰጋ ካብቲ ቦታ ዝተወቃዕክዎ ይድወለኒ፣ ይድወለኒ እዩ ወረ፣ ግን ብዙሕ ሰብስ ከምዚ ገይሮም ይላገፁልኩ ኣለዉ። በቃ ብኣካል ሰብ ይረኽበኒ ዋላ ዘይፈለጥኩ ንስኺ ዲኺ እስራኤል ኢሉ የዋግዕኒ። ግን በቃ ኣነ ደስተኛ ኣይኮንኩልን ኣለኹ። እዚ ፋይል እዚ ክዕፀወለይ ብጣዕሚ እየ ደስተኛ። ካብ ሕዚ ንንየ ብስመይ ከምዚ ኢሉ ዝተላገፀ ንዓይ እዩ ዝጎድአኒ። ካልኣይ ግዜ ይጉዳእ ኣለኹ። ሓደ ግዜ እግረይ ተቆሪፀ ኢለ ዘይተጎዳእኹ መጀመርያ ግዜ ሕዚ ጎዲኦምኒ እኒኦ፣ ካልኣይ ግዜ ግን ንኸይጎድእኒ የጥንቅቕ ኣለኹ። ንሕግዝ ኣለና ንዓኣ ዝበሉ፣ ባይ ንሕግዝ ኣለና ኢና ዝበሉ እስካብ ሕዚ ዝፀንሑ ኣለዉ። ግን ኣብ ኢደይ ኣይኣተወን። ግን ብናተይ ስም ንሕግዝ ኣለና ኢና ዝበሉ ዝሓገሱ ግን ንዓይ ዝደለየኒ ማለት እዩ። ብስልኪ ቁፅረይ ይርከበኒ። እታ ስልኪ ቁፅሪ ኣብ ባዕላ ክትቕመጥ እያ። ንዓይ ዝደለየኒ ብኣይ ይርከበኒ። ሽሞ ክቡራት ተመልከትትና ፕሮግራምና ነቲ ክትከታተልዎ ዝፀናሕኩም ይመስል ነይሩ። ካሊእ እዋን ብካሊእ መደብ እስካብ ንራኸብ ሰሰናዩ ንዓኹም።